ይባረኽ። ስለዚ ግዜ እዚ ንኣምላኽ ኣዝና ነመስግኖ። እግዚኣብሔር ሰናይ ግዜ ገይሩልና፣ ከምዚ ኢልና ክንራኸብ ስለ ዝረድኣና ጎይታ። ሎሚ ከምቲ ተዋሂብና ዘሎ ኣርእስቲ መሰረት፣ ብዛዕባ እቲ ን21 መዓልቲ ገጽ እግዚኣብሔር ኣምላኽ እንደልየሉ ዘለና፣ ብፍላይ ድማ ክሳዕ እቲ ደንደስ ኣፍ ደገ ሪቫይቫል ዝብል ኣርእስቲ ኢና ሒዝና ዘለና። ጎይታ ይባረኽ። ንኹላትና ብሓደ ምእንቲ ክንከይድ፣ ኣብ ሓደ ንጹር ዓይነት ርድኢት ምእንቲ ክንኣቱ እንገብሮ ዘለና ድማ፣ ኣብ ሰማይ ተቐባልነት ከም ዘለዎ፣ ኣብ ንሓድሕድና ኸኣ ከምኡ ተቐባልነት ኣለዎ። ጎይታ ይባረኽ። ስለዚ ኣብ ህይወት ክርስትናና ወይ ድማ ኣብ ህይወት ናይ እምነት ጉዕዞና፣ እቶም ዓበይቲ ረቋሕታት ዝበሃሉ፣ ከም በዓል ኣብ ቅድሚ እግዚኣብሔር ኣምላኽና እንቐርቦ ወይ ከዓ ኣብ ቅድሚ እግዚኣብሔር ኣምላኽና እነሕልፎ እዋን ኣገደስቲ ስለ ዝኾኑ፣ ሎሚ ብዛዕባ ምምህላል ዝብል ሓሳብ እየ ክሕዝ። ምኽንያቱ ንምንታይ ኢና ንምህለል? ክንምህለል ከለና እንታይ ኣብ ቅድሜና ስለ ዘሎ ኢና ንምህለል? ወይ ድማ እንታይ እዩ እቲ ትጽቢት ናይ ምህልላና? ክንምህለል ከለና እነምጽኦ ዓይነት ለውጢ ኣለና ድዩ ዋላስ የብልናን ዝብል ሓሳብ ክንርኢ ኢና። እግዚኣብሔር ኣምላኽ ዝተመስገነ ይኹን። ኣብ መንጎ ጸሎትን ኣብ መንጎ ምህለላን ኣብ መንጎ ምምላድን ዝብሉ ኣብቲ ናይ ትግርኛና መጽሓፍ ቅዱስ ኣብ ቀዳማይ ጢሞቴዎስ ኣብቲ ቀዳማይ ምዕራፍ ቁጽሪ 1ን 2ን ሃዋርያ ጳውሎስ ንጢሞቴዎስ ክጽሕፈሉ ከሎ፣ እምበኣርከ ስለ ኩሉ ሰብ ብኹሉ ኣምልኾን ምርዛንን ሃዲእና ብዘይ ህውከት ምእንቲ ክንነብርሲ፣ ስለ ነገስታትን ስለ ኩሎም መኳንንትን ልማኖ፣ ጸሎት፣ ምህለላን ምስጋናን ክግበር ቅድሚ ኩሉ እምዕድ ኣለኹ ተባሂሉ ተጻሒፉ ኣሎ። እግዚኣብሔር ይመስገን። እዚ ኣብዚ ተጻሒፉልና ዘሎ ክፍሊ ንመብዛሕትና ኣመንቲ ኣብቲ መባእታዊ ትምህርትና እቲ ምልክት ናይ ምድሓንና እነረጋግጸሉ ትምህርቲ ምድሓን ኢልና ክንመሃር ከለና፣ ኣብቲ ትምህርቲ ከም ስሩት ኮይኑ ስለ ዝረኸብናዮ፣ ነቲ ስሩት ሓሳብ ድማ ክንረኽቦ ከለና፣ ኣብዚ እዩ ዘበግሰና፣ ካብዚ እዩ ዘንቅለና። እሱ ኸኣ እቲ ዘንቅለና ሓሳብ እንታይ እዩ? ልማኖን ጸሎትን ምህልላን ምስጋናን፣ እዚኦም ኣርባዕቲኦም ኣብ ነፍሲ ወከፍ ኣመንቲ ክስወር ዘይብሉ ክንረኽቦ ዘለና ሓቂ እዩ። ስለዚ እዚ ሓቂ እዚ፣ ነዚ ሓቂ እዚ ረኺብና ድማ ናብቲ ቅኑዕ ዝኾነ ርድኢት፣ ኣብ ሰማይ ተቐባልነት ዘለዎ፣ ኣብ ምድሪ ድማ ምሉእ ተቐባልነት እንረኽበሉ ዓይነት ህይወት ኢና እንርኢ ዘለና ማለት እዩ። ጎይታ ይባረኽ። ሕጂ ነዚ ንሪኦ ዘለና ተርእዮ ኣብዚ ነህምያ ሓደ ቃል ከንብብ እየ እሞ፣ ነቲ ቃል ምስ ነበብናዮ፣ ካብቲ ዘንበብናዮ ቃል እነመሓይሾ፣ ካብቲ ዘንበብናዮ ቃል ድማ እንሪኦ ሓደ ስሩት ዝኾነ ሓሳብ ክንርኢ ኢና። ምህልላ ውላድ ናይ ጸሎት፣ ጸሎት ከኣ መስመር ናይ ሰማይ ኮይኑ፣ ኣብቲ ናይ ሰማይ ጸሎትና፣ ኣብቲ ናይ ሰማይ ምህልላና፣ ኣብቲ ናይ ሰማይ ምስ እግዚኣብሔር እንራኸበሉ መስመር፣ ኣብኡ ከመይ ጌርና ከም ንምህለልን ኣብኡ ከመይ ጌርና ከም እነማልድን፣ ስለምንታይ ንጸሎት ሰፊሕ ግደ፣ ሰፊሕ ኣፍ ደገ ዘለዎ ስለ ዝኾነ ኣብቲ መንፈሳዊ ርድኢትና። እግዚኣብሔር ኣምላኽ ዝተመስገነ ይኹን። እዚ ክኾነልና ዝኸኣለ ድማ ካብቲ ኮታ ለውጥን ምምልላስን ዘይብሉ ኣቦ ብርሃናት ዝወርድ ሓቂ ስለ ዝረኸብና ኢና። እግዚኣብሔር ኣምላኽ ዝተመስገነ ይኹን። ነዚ ሓቂ እዚ ሒዝናዮ ክንከይድ ከለና ሕጂ ነቶም ንምህልላ ዝደፍኡና ወይ ከዓ ናብ ምህልላ ገጾም ዘእትዉና ወይ ከዓ ክንምህለል ዝገብረና ሓደ ዓብዪ መምህር ናይ ምህልላና ጎይታና የሱስ ክርስቶስ እዩ። ጎይታ የሱስ ኣብ ዕብራውያን ክጽሕፍ ከሎ እቲ ናይ ዕብራውያን ጸሓፊ ኣብ 5ይ ምዕራፍ ቁጽሪ 7 ከቐምጦ ከሎ ንሱ ብዘበን ስግኡ ከሎ ብብርቱዕ ኣውያትን ንብዓትን ናብቲ ካብ ሞት ከድሕኖ ዝከኣሎ ጸሎትን ምህልላን ምስ ኣቕረበ ብዛዕባ ኣምላኽ ንኣምላኽ ምፍርሁ ምስ ተሰምዐ እብለና። ሕጂ ንረዳእ ኣሕዋት፣ ጎይታ የሱስ ኣብዚ እንሪኦ ዘለና ናይ ዕብራውያን መልእኽቲ እንታይ ኢሉ እዩ ዘቕርቦ ዘሎ እቲ ናይ ዕብራውያን ጸሓፋይ እንድሕር ዳልና ብዘበን ስግኡ ከሎ ብብርቱዕ ኣውያትን ንብዓትን ንብሎ ኣሎ። ብርቱዕ ኣውያት፣ ብርቱዕ ንብዓት ናብ ዘለዎ እዩ ዝወስደካ እቲ ምህልላ። ማለት ብጸሎት ዘይተመልአ ሓጓፍ፣ ብልማኖ ዘይተመልአ ቀዳድ፣ ብምህልላ ግን ዝዕበስ ስለ ዝኾነ ነዞም ክልተ ነገራት እትንክፈልና ኣሎ እቲ ምህልላ። ብብርቱዕ ኣውያትን ንብዓትን እዩ ዝብሎ ዘሎ። ሕጂ እቲ ብርቱዕ ኣውያት፣ እቲ ብርቱዕ ንብዓት ምልክት ናይቲ ናብ ሞት ከድሕኖ ንዝከኣሎ ጸሎትን ምህልላን ምስ ኣቕረበ ብዛዕባ ኣምላኽ ምፍርሁ ተሰምዐ እብለና ኣሎ። ጎይታ ይባረኽ። ብዛዕባ ኣምላኽ ዘለዎ ፍርሃት ክስማዕ ዝተኻእለ በቲ ብርቱዕ ኣውያትን ንብዓትን እዩ። ስለዚ ምህልላ ናብ ብርቱዕ ኣውያትን ናብ ብርቱዕ ንብዓትን፣ ምኽንያቱ ንብዓት ናይ ውሽጥና ምልክት ወይ ከዓ ንብዓት ኣብ ውሽጥና ዝተሰማዓና ነገር ብቓል ክንገልጾ ዘይንኽእል እንተሓጎስና እንተጓህና መግለጺ እዩ። ስለዚ ኣብዚ እንሪኦ ዘለና ናይ ዕብራውያን ሓሳብ ንጎይታ የሱስ ክርስቶስ ክገልጾ ከሎ በዚ ሓሳባት እዚ ገይሩ እዩ ዝገልጾ ዘሎ። እግዚኣብሔር ኣምላኽ ዝተመስገነ ይኹን። ስለዚ ኣብዚ ናይ 21 መዓልትና ድማ ኣረጋጊጽናን ተኣማሚንናን ክንወጸሉ ንኽእል ሓደ ዓቢ ምልክት ክንገብር የድልየና ኣሎ ከም ህዝቢ ማለት እዩ። ከም ማሕበር ከምታ ኣካል ናይቲ ሰማያዊ ግደ ዘሎና፣ ምኽንያቱ እታ ቤተ ክርስቲያን ኣብ ምድሪ ዘይኮነትሲ ኣብ ሰማይ እተጀመረት ቤተ ክርስቲያን ስለ ዘላትና፣ ኣቦ ዝፈልጣ፣ ወዲ ዝፈልጣ፣ መንፈስ ቅዱስ ድማ ዝዓየላ ማሕበር ስለ ዘላትና፣ ነዛ ማሕበር እዚኣ ኣብቲ ምድራዊ ተስፋታትና፣ ኣብቲ ምድራዊ ተልእኮና ወይ ከዓ ኣብቲ ምድራዊ ሒዝናዮ ንኸይድ ኣምላኻዊ ምኽሪ ኣብኡ ከሳርሓና ዝኽእል ነጥቢ ዝሓዘ ኣርእስቲ እዩ። ስለዚ እዚ ኣርእስቲ እዚ ምህለላ እምበኣር ካብ ጸሎት ናብ ልማኖ፣ ካብ ልማኖ ግና ናብ ምህለላ ኢና ንኣቱ። ስለዚ ክንጽሊ ከለና ኣምላኽ ይሰምዕ፣ ኣታ ጸሎት እትሰምዕ ኩሉ ስጋ ናባኻ ክመጽእ እዩ ኢሉና ኣሎ። ድሕሪ ጸሎትና ድማ ብልማኖ ኣብ ቅድሚ ኣምላኽ ንንደልዮ፣ ንንጽበዮ፣ ንንብህጎ፣ ንንናፍቆ ነገር ክንረክብ ኣምላኽ ዝኣተወልና፣ መንፈስ ቅዱስ ድማ ዝመስከረልና፣ ንዕኡ ድማ ኣብ ባይታ ከነውዕሎ። ምህልላ ግን ምስቲ ኩሉ ኩነታትና ኣጣሚርና፣ ናብቲ ኩሉ ኩነታትና ዝተጣመረ ሓሳብ መጺና እንፈትሓሉ ሰማያዊ ቁልፊ እዩ። ጎይታ ይባረኽ። ሰማያዊ ቁልፊ ስለ ዝኾነ ነዚ ሰማያዊ መፍትሕ እዚ ሒዝና ክንኣቱ ኣብዚ 21 መዓልቲ ምህልላ ክንርኢ የገድደና ማለት እዩ። እግዚኣብሔር ኣምላኽ ዝተመስገነ ይኹን። እቶም ኣብ ምህልላ ብዙሕ ተራ ዝተጻወቱ፣ እቶም ኣብ ምህለላ ብዙሕ ግደ ዘበርከቱ ናይ እግዚኣብሔር ሰባት ወይ ኣብዚ ወይ ኣብ ዝቕጽል ሓሳበይ እንዳቐጠስቀስክዎም ክኸይድ እየ። ሓደ ንምህለላ ዓብዪ ኣብነት ዝኾነና ህዝቢ እስራኤል ኣብ መጽሓፍ ኣስቴር 9ይ ምዕራፍ ቁጽሪ 31 ሓደ ዓብዪ ምልክት ከም ዝነበረ ምስቲ ምህለልኦም ጾም ተሰንዩ ከም ዝኸደ ኣብቲ 9ይ ምዕራፍ፣ እቲ 9ይ ምዕራፍ ብዙሕ ዘይተጸበይዎ ነገር ዝተቐየረሉ፣ ዘይሓሰብዎ ነገር ኣብ ባይታ ዝመጸሉ፣ ካብቲ ዝልምንዎን ዝሓስብዎን ዝነበሩ ነገራቶም ከመይ ገይሩ ከም ዝተገምጠለ ዘርእየና ምዕራፍ እንድዩ እቲ መጽሓፍ ኣስቴር 9ይ ምዕራፍ። ሕጂ ኣብቲ ቁጽሪ 31 ክነግረና ከሎ ቃል ኣምላኽ ከምዚ ይብለና ኣሎ። እቲ ድብለና ዘሎ እንታይ እዩ? እዘን መዓልትታት ጴሪም ከምቲ ማርዶካይን ኣይሁድን ንንግስቲ ኣስቴር ዝሓገግዎ ኣብቲ እተመደበ ግዜ ክጸንዓ፣ ከምቲ ንርእሶምን ንዘርኦምን ብናይ ጾምን ምህልላን ዝሰርዕዎ ኸዓ ክጸንዑ ኢሉ እዩ እብለና። ኣብዚ ሓሳብ እዚ ቁሩብ ምብራህ ከድልየኒ ይመስለኒ። ምኽንያቱ ከምቲ ማርዶካይ ኣይሁድን ንንግስቲ ኣስቴር ዝሓገግዎ፣ እዚ ቀጥታ ኣብ 9ይ ምዕራፍ፣ እቲ ኣብ 4ይ ምዕራፍ ዝተጀመረ ኣብ ሱሳን ዝነበረ ኩነታት እዩ። ነቲ ኣብ ሱሳን ዘሎ ኩነታት ድማ ኣብቲ 9ይ ምዕራፍ ነገራት ተጋላቢጡ ስለ ዘሎ፣ ኣብቲ እተጋላበጠ ግን እንታይ ገይሮም ይኸዱ ከም ዝነበሩ፣ ከምቲ ንርእሶም ንዘርኦምን ብናይ ጾምን ምህልላን ዝሰርዕዎ ክጸንዑ እብለና ኣሎ። ጎይታ ይባረኽ። ማለት እንታይ ኢና ሕጂ ክንርዳእ ዘለና? ምህልላ ናብ ዝጸንዐ ኮንክሪት ዝኾነ ነገር ዘይሃስስ፣ ዘይበሊ፣ ነቲ ተስፋ ድማ ብምሉእ ፍጻሜ ኣብ ዘብጽሕ ነጥቢ ኢና ንኸይድ ማለት እዩ። ምርዳእና ምእንቲ ክሰፍሕ፣ ነቲ ምህልላ ዘለና ምርዳእ፣ ነቲ ምህልላ ዘለና ቦታ፣ ነቲ ምህልላ ዘለና ኣተሓሳስባና ምእንቲ ዓሚቕ ክኸውን፣ ኣብ ዘዳግም 26 ምዕራፍ ቁጽሪ 7 ድማ፣ ኣብ ዘዳግም 26 ምዕራፍ ቁጽሪ 7፣ ካብ ላዕላዩን ታሕታዩን ዘሎ ሓሳባት እንድሕር ዳሪናዮ፣ ካብቲ ፍቕዲ 5 እንድሕር ዳ ጀሚርና፣ ንስኻ ድማ ኣብ እግዚኣብሔር ኣምላክካ ከምዚ ኢልካ ትምልስ፣ ኣቦይ ንምጥፋእ ዝቐረበ ኣረሜናዊ ናብ ግብጺ ኸኣ ወረደ። ቁጽሩ ሒደት ከሎ ድማ ስደተኛ ኮይኑ ኣብኡ ተቐመጠ። ኣብኡ ኸኣ ዓብን ሓያልን ብዙሕ ህዝብን ኮነ። ግብጻውያን ግና ክፉእ ገበሩና፣ ኣጥቅዑና፣ ብርቱዕ ዕዮ ድማ ጸዓኑና። ናብ እግዚኣብሔር ኣምላኽ ኣቦታትና ኸኣ ተማህለልና እብላል። እግዚኣብሔር ድማ ቃልና ሰምዐ፣ ምጥቃዕናን ድኻምናን ምጽቃጥናን ከኣ ረኣየ። ሕጂ ነስተብህል። ኣብ ልዕሊ እቲ ዝወርድ ዝነበረ፣ ንምጥፍኦም ዝመጽእ ዝነበረ ሃስያ፣ ንጉድኣቶም ዝወርድ ዝነበረ ግፍዕታት፣ ኣብዚ ዘዳግም ምጥቃዕናን ድኻምናን ምጽቃጥናን ኢሉ። ማለት ኣብ ምህልላ ክትኣቱ ዝገብረካ ምጥቃዕካን ምድካምካን ጽንዓትካ ኣብኡ ሒዝካ ጠጠው ትብል ኣለኻ ማለት እዩ። ሕጂ ኣብዚ ቦታ እዚ ክንመጽእ ከለና፣ ንምጥፋእ ዝግበር ዝነበረ ኣረሜናዊ ግፍዒ ካብ ግብጻውያን ይወርድ ከም ዝነበረ፣ ስደተኛታት ኮይኖም ኣብ ግብጺ ዝተቐመጠሉ እዋን ይጠቅስ ኣሎ። ኣብኡ ኸኣ ዓብን ሓያልን ብርቱዕ ህዝቢ እግዚኣብሔር ገይርዎም፣ ካብኦም ዝብርትዕ ድማ ካልእ ነገር ኣብ ልዕሊኦም ክወርድ ክመጽእ ከሎ፣ ሕጂ ካብቲ ካብኦም ንላዕሊ ዝወርድ ዝመጽእ ዘሎ ደው ከብልዎ፣ ኣንጻሩ ድማ ክስለፉ፣ ብኹሉ ነገር ድማ ኣብ ቅድሚ ኣምላኽ እንታን ነቐፌታን ዘይብሎም ነገራት ምእንቲ ክኾኑ፣ ኣብታ ቁጽሪ 7 ናብ እግዚኣብሔር ኣምላኽ ኣቦታትና ኸኣ ተማህለልና ብለና። ክንምህለል ከለና ኣብ ኣምላኽ ኣቦታትና፣ እግዚኣብሔር ድማ ቃልና ሰምዐ። እግዚኣብሔር ይመስገን። ኣብ ጸሎት ምስማዕ ኣሎ፣ ኣብ ልማኖ ምስማዕ ኣሎ፣ ኣብ ምምህልላል ድማ ምስማዕ ኣሎ። እግዚኣብሔር ይሰምዖ እዩ። ሕጂ እቲ ድስማዕ ዘሎ ድማ ምጥቃዕናን ድኻምናን ምጽቃጥናን ከኣ ረኣየ። እግዚኣብሔር ይመስገን። እቲ ዝረኣየልና ዘሎ ነጥብታት ሓደን ክልተን ኢልና እንድሕር ደኣ ቆጺርናዮ፣ ተጠቒዕና ኣሎና እብሉ ኣለዉ፣ ደኺምና ኣሎና እብሉ ኣለዉ፣ ተጸቒጥና ኣለና እብሉ ኣለኹ። ኣብዚ ሰለስቲኡ ቦታታት እዚ ግና እግዚኣብሔር ምህልላ ሰሚዑ ነገራት ከም ዝቕይር ይርድኦም ኣሎ። ጎይታ ይባረኽ። ስለዚ እቲ ምህልላ ነቲ ኣንፈቱ እሞ ጽቡቕ ጌርና ክንሕዞ፣ ናብቲ ኣንፈቱ ዝሓዝናሉ ቦታ መጺና ድማ ፍታሕና ካብኡ ከም ዝወጽእ፣ ካብቲ ቃል ከም ዝወጽእ፣ ካብቲ መንፈስ ከም ዝወጽእ፣ ካብ ሰማይ ከም ዝወጽእ፣ ወጺኡ ድማ ኣብ ባይታ ከም ዝረአን ዝጭበጥን ዝድህሰስን ኮይኑ ከም ዝርከብ ምእንቲ ክርድኣና። እግዚኣብሔር ይመስገን። ሕጂ ኣብ ትንቢት ዳንኤል 6ይ ምዕራፍ ቁጽሪ 11፣ ብፍላይ እቲ ዳንኤል 6ይ ምዕራፍ ናይ ካልእ ኣዋጅ ዝተኣወጀሉ፣ ዳንኤል ድማ ንሱን ብጾቱን ኣብ ወጥሪ ዝኣተውሉ፣ ካብዚ ሓሳባት እዚ ድማ ዳንኤል ናብቲ ናይ እግዚኣብሔር ርጉጽ ዝኾነ ኣምላኽ ክሓልፎ ዘይክእል ነጥቢ ክኣቱ ከሎ ኢና ንሪኦ። ካብ ፍቕዲ 9፣ ንጉስ ዳርዮስ ድማ ነቲ ጽሑፍ ክልን ኣጽንዖ። ዳንኤል ድማ እዚ ሕጊ ከም እተጻሕፈ ምስ ፈለጠ፣ ኣብ ቤቱ ኸደ። እተን መሳኹቲ እታ ኣብ ደርቢ ዝነበረት ቤት ናብ የሩሳሌም ኣቢለን ተኸፊተን ነበራ እሞ፣ ከምቲ ቀደም ዝገብሮ ዝነበረ ሰለስተ ሳዕ ኣብ መዓልቲ ኣብ ቅድሚ ኣምላኹ ብብርኩ እንዳተንበርከኸ ጸለየን ኣመስገነን። ሽዑ እቶም ሰባት ተኣኻኸቡ፣ ዳንኤል ከኣ ኣብ ቅድሚ ኣምላኽ ክጽልን ክምህለልን ከሎ ረኸብዎ ይብለና። ክምህለል ከሎ፣ ክጽሊ ከሎ ረኺቦምዎ። ዳንኤል ካብ ቁልዕነቱ ጀሚሩ ኣብዚ ቦታ እዚ ወዲ 83 ዓመት እዩ ዘሎ። ኣብዚ ዕድመ እዚ ኮይኑ ኣብ ቅድሚ ኣምላኽ ክምህለልን ክጽልን ከሎ፣ ኣምላኽ ከኣ ምህልልኡ ከም ዝሰምዐ እዩ ዝነግረና። ብኻልእ ኣዘራርባ ሕጂ እንታይ ኢና ንርኢ ዘለና እንድሕር ደኣ ንብል ሃሊና ኣሕዋት፣ ዳንኤል ክጽሊ ከሎ፣ ኣብ መጽሓፍ ኣስቴር ክምህለል ከሎ፣ ዳንኤል እውን ኣብዚ ክምህለል ከሎሲ፣ እቲ ምህልላ እንታይ ባይታ እዩ ዘለዎ? ክምህለሉ ከለዉ፣ ናብቲ ምህልላ ዝወስዶም ዘሎ፣ እቲ ኣብ ዘዳግም ዝጠቐስክዎ ሓሳብ፣ ዳሕራይ እውን ኣብ ሓድሽ ኪዳን ክንመጽእ ኢና። ነቶም ተማህለልቲ፣ ሽዑ እቶም ሰባት ተኣኻኸቡ፣ ዳንኤል ኣብ ቅድሚ ኣምላኽ ክጽልን ክምህለልን ከሎ ረኸብዎ ብለና። ኣብ 9ይ ምዕራፍ እንድሕር ደኣ ኬድና ድማ፣ ቁጽሪ 3 እንድሕር ደኣ ኣቲና፣ ብማቕን ብሓኽምሽትን እናጸምኩ ኸኣ፣ ብልማኖን ብምህላላን ገጸይ ናብ እግዚኣብሔር ኣምላኽ መለስኩ ኢሉ። ነስተብህለላ። ብማቕ ብሓኽምሽቲ እናጸምኩ ኸኣ፣ ብልማኖን ብምህለላን ገጸይ ናብ እግዚኣብሔር ኣምላኽ መለስኩ ኢሉ። ኣብ ገጽ እግዚኣብሔር ንመልሰሉ ግዜ እንድሕር ደኣ በዚሑ፣ ኣብቲ ጥርዚ ናይቲ ጉዳይና፣ ናይቲ ትሕዝቶና፣ ናይቲ ጻዕርና፣ ናይቲ ተስፋና ፍጻሜ ደንደስ ኣቲና ኣለና። ኣብኡ ገጽና ንቐርብ ኣለና። ስለዚ እቲ ኣርእስትና ካብ ሓቂ ዝረሓቐ ኣርእስቲ ኣይኮነን፣ ኣብ ሓቂ ዝተመስረተ ኣርእስቲ እዩ ዘለና። ክሳዕ ደገ ምንቕቓሕ እንበጽሕ ንብል ኣለና። እዚ ክሳዕ ደገ ምንቕቓሕ እንበጽሓሉ ዘለና ምህልላ ድማ ካብ ጸሎትና ዝተሰግረ፣ ካብ ልማኖና ዝተሰግረ፣ ብምህልላ ግና ዝዕበስ እሞ ናብ ምስጋና ዘእትወና ዓይነት ምህልላ ኢና ንኸይድ ዘለና። ጎይታ ይባረኽ። ስለዚ እግዚኣብሔር ኣምላኽ ዝተመስገነ ይኹን። ብትኽክል ድማ እንድሕር ደኣ ቃል እግዚኣብሔር ጽቡቅ ጌርና መርሚርናዮ፣ ናይ ኩሎም ናይ እግዚኣብሔር ሰባት ሕላገት ተኸቲልና ንኸይድ ኣለና ማለት እዩ። እግዚኣብሔር ይመስገን። ነቲ ሕላገቶም እንኽተሎ ዘለና ድማ ኣብኦም እግዚኣብሔር ክሰርሕ ከሎ ከም ተምሃሮ ናይ መጽሓፍ ቅዱስ ኮይንና ስለ ዝረኸብናዮ፣ ንሕና ኸኣ ነቲ ናቶም ትምህርቲ ናብ ፍጻሜ ምእንቲ ክንበጽሕ፣ ከምኦም ከኣ ተዓዊትና ነቲ እተጸበናዮ ኣብ ኢድና፣ ነቲ ዝለባዕናሉ ድማ ኣብ ምድርና፣ ኣብ ሃገርና፣ ኣብ ነገስታትና፣ ኣብ መራሕትና፣ ኣብ መኮናንትና፣ ኣብተን ኣብያተ ክርስቲያናትና ህያው ዝኾነ ነገር እግዚኣብሔር ምእንቲ ከምጽኣልና። ኣብ ዘካርያስ 7ይ ምዕራፍ ቁጽሪ 2ን 3ን፣ ኣብ ዘካርያስ 12 ምዕራፍ ቁጽሪ 10፣ ክልተ ዓበይቲ ሓሳባት ኣለዉ። እቲ ኣብ 7ይ ምዕራፍ ዘሎ ቤት ኤሊ ኸኣ ንሻጻሪን ንግሪም ምስ ሰቦም ኣብ ቅድሚ እግዚኣብሔር ክምህለሉ፣ ነቶም ካህናት ቤት እግዚኣብሔር ጐይታ ሰራዊት ነቢያትን ከኣ ከምቲ በተን ብዙሓት ዓመታት ዝገበርኩሞ ዶ በቲ ሓምሰይቲ ወርሒ ተፈልየ ክቢ እየ ኢሎም ክነግርዎም ለኣኹሎም እብለና። ኣብ ቅድሚ እግዚኣብሔር ክምህለሉ ነቶም ካህናት ናብ ቤት እግዚኣብሔር ጐይታ ሰራዊት፣ ነቶም ነቢያት ናብ ቤት እግዚኣብሔር ጐይታ ሰራዊት፣ ኩሎም ተኣኻኺቦም ድማ ኣብ ቅድሚ እግዚኣብሔር ኣምላኽ ክምህለሉ። እቲ ኩላትና ክንምህለል ዘድልየና ምኽንያት ጉዳይ ኩላትና ኣብ ሰማይ ተታሒዙ ስለ ዘሎ። ኩላትና ክንጸውም ዘድልየና ጉዳይ ኩላትና ኣብ ሰማይ ዋንኡ ሒዝዎ ስለ ዘሎ። ስለዚ ነቲ እተታሕዘ እግዚኣብሔር ምእንቲ ክፍንወልና፣ ክኣምነና፣ ኣብ ውሻጢኡ ተኣማንነት ከነጥሪ ንህይወትና እንፍትሸሉን ንኹነታትና ብየማነ ጸጋም እንርእየሉን ናብቲ ቅድሜና ዘሎ ጉዳይ ድማ እንመጣጠረሉ ጉዳይ እዩ ምህለላ። እዚ ኣብ ዘካርያስ 12 ምዕራፍ ቁጽሪ 10፣ ኣብ ልዕሊ ቤት ዳዊትን ኣብ ልዕሊ እቶም ኣብ ኢየሩሳሌም ዝነብሩን መንፈስ ጸጋን ምህልላን ክኹዕ እየ። ንሳቶም ከኣ ንኣይ ነቲ ዝወግዎ ክጥምት እዮም፣ ከምቲ ንሓደ ውሉድ ዝበኽዩ፣ ከምቲ ንበኹሪ መሪር ሓዘን ዝሓዝንሉ ኣምሪሮም ክሓዝንሉ እዮም እብለና ኣሎ። ንርኣዮ ሕጂ ኣርሒቕና ክንከይድ፣ ኣበይ ደሎ እቲ ጉዳይና ኢልና ከኣ ምእንቲ ክንርኢ፣ ኣብ ልዕሊ ቤት ዳዊት፣ ኣብ ልዕሊ እቶም ኣብ ኢየሩሳሌም ዝነብሩ እዩ ድብለና ደሎ። ኣብ ልዕሌና ክኸውን እዩ። ኣብ ልዕሊ ምድርና ክኸውን እዩ። ኣብ ልዕሊ ኩነታትና ክኸውን እዩ። ኣብ ልዕሊ ተስፋና ክኸውን እዩ። ኣብ ልዕሊ ራእይና ክኸውን ይኽእል እዩ። ስለዚ መንፈስ ጸጋን ምህልላን ክኹዑ እየ። እግዚኣብሔር ይመስገን። ምህልላ ካብ ሰማይ እግዚኣብሔር ተማህለሉ ኢሉ ይኽዕወልካ እዩ ማለት እዩ። ሕጂ ክኽዕወልና ከሎ ንሳቶም ከኣ ንኣይ ነቲ ዝወግዎ ክጥምት እዮም እብለና ኣሎ። ብዙሕ ግዜ ኣብ ህይወትና ናይ ምህልላ ልምምድ እንድሕር ደኣ ሒዝና፣ ኣብኡ ምልምማድ እንድሕር ደኣ ኣቲና፣ ሰብ ተዛሪብና፣ ሰብ ወቒስና፣ ሰብ ምልክት ገይሩልና፣ ክንሪኦ ዘይከኣልና፣ እግዚኣብሔር ብናይ ሕሹኽታ ምህልላ ገይሩ ይነግረና እዩ። ክንሰምዕ ኣእዛንና ይኸፍተልና እዩ። ከነለሊ ኣዒንትና ይኸፍተልና እዩ። ከነስተውዕል ልብና ይኸፍቶ እዩ። ስለዚ ኣብዚ ቦታ እዚ ክንሪኦ ከለና፣ ሕጂ ኣብ ዘካርያስ ክንሪኦ ከለና፣ መንፈስ ጸጋን ምህልላን ክኹዕ እየ ይብለና ኣሎ። ኣብዚ መንፈስ ጸጋ እዚ ዝከዓወሉ፣ ኣብዚ መንፈስ ምህልላ ዝከዓወሉ፣ ኣብዚ እንድሕር ደኣ በጺሕና፣ ነቲ ግዜ ብትኽክል ከነለልዮ ክንጅምር ኢና ማለት እዩ። እግዚኣብሔር ኣምላኽ ዝተመስገነ ይኹን። እቲ ዓብዪ ቤት ትምህርትና ቤት ትምህርቲ ናይ መንፈስ ቅዱስ ስለ ዝኾነ፣ መንፈስ ቅዱስ ክምህረና ከሎ ከምዚ ዝኣመሰለ ምልክት ከምጽኣልና ከሎ ድማ፣ ነቲ ሕሹኽትኡ ምእንቲ ከነለልዮ፣ ናብቲ ከይተናወጽና፣ ኣብዚ ጢሞቴዎስ ክገልጾ ከሎ ሃዋርያ ጳውሎስ ኣብቲ 2ይ ምዕራፍ ቁጽሪ 1ን 2ን፣ እምበኣርሲ ስለ ኩሉ ሰብ ብኹሉ ኣምልኾን ምርዛንን ሃዲእና ብዘይ ህውከት ምእንቲ ክንነብርሲ ይብለና ኣሎ። ሕጂ ኣብ ምድሪ ህውከት፣ ኣብ ምድሪ ዕግርግር፣ ብዘይ ህውከት ዝነብር ሰብ እንታይ እዩ እንድሕር ደኣ ኢልና ንሃዋርያ ጳውሎስ እንተ ደኣ ሓቲትናዮ፣ ስለ መኳንንቶም ልማኖን ጸሎትን ምህልላን ምስጋናን ዝገብሩ እዮም ብዘይ ህውከት ዝነብሩ እዩ ድብለና። ቃል ኣምላኽ ሓቂ እዩ። ካብቲ ሓቀኛ ዝኾነ ኣምላኽ ዝነፈሰ ጽሑፍ ስለ ዝኾነ ድማ ክሰርሕ ብመጽሓፍ ትንቢብና፣ ብቤት ትምህርቲ ከይድና፣ ከምኡ ድማ ባዕልና ብህይወትና ተመኲርና ዝረኣና ሰባት ክንህሉ ንኽእል ኢና ኣብዚ ዘበን እዚ። እቲ ተመኩሮና ግን ብኹሉ ኣምልኾ ምርዛንን ሃዲእና ብዘይ ህውከት ምእንቲ ክንነብር ይብለና ኣሎ። ሕጂ እቶም ህውከት ዘምጽኡ፣ ኣብ ህውከት ዝርከቡ፣ ንህውከት ድማ ዝዳረጉ ክፍልታት ኣየኖት እዮም እንድሕር ዳልና፣ ስፍራ ነገስታትን ስፍራ መኳንንትን እዩ። ኣብ ስፍራ ነገስታትን ኣብ ስፍራ መኳንንትን ክልተ ዝደፋፋእ ሓይሊ ኣሎ። እግዚኣብሄር እንድሕር ደኣ ዘይሒዝዎ እቲ ዙፋን፣ ሰይጣን ክሕዞ ኢሉ ስለ ዝጽዕር፣ እግዚኣብሄር ተደኣ ዘይተቋጻጺርዎ፣ ሰይጣን ክቋጻጸሮ ኢሉ ስለ ዝመጽእ፣ እቲ ድፍእ፣ እቲ ረጽሚ ኣብኡ ይርከብ። ነዚ ድፍእን ረጽምን እዚ ከዝሕል ዝኽእል ድማ፣ ጎይታ ይባረኽ፣ ንቤተ ክርስቲያን ጎይታ ሂብዋ ኣሎ። ነታ ትኽክል ኣብ ሰማይ ምስ ኣቦ፣ ምስ ወዲ፣ ምስ መንፈስ ቅዱስ ሕብረት ጌራ ኣብ ሰማይ ዝተጀመረት፣ ዕብራውያን 12 ምዕራፍ ቁጽሪ 22 ክሳዕ 25 ዘሎ፣ እታ ማሕበር እቲኣ፣ እታ ኣብ ከረን ጽዮን፣ ኣብታ ሰማያዊት የሩሳሌም፣ ኣብቶም ኣእላፋት ቅዱሳን መላእኽቲ ዘለዎ ጉባኤ ህያዋን ተባሂሉ፣ ኣምላኽ ህያዋን ከኣ ዝርከበሉ ቦታ ዘላ ማሕበር፣ እዚ ሓይሊ እዚ ተቐቢላ ኣላ። ብዘይ ህውከት ከተንብር፣ ብዘይ ዕግርግር ከተንብር፣ ብዘይ ነውጺ ከተንብር ዝተዋህበት ማሕበር እያ። ኣብዛ ማሕበር እዚኣ ከም ቅዱሳን ኮይንና ተጸዊዕና፣ ከም ኣመንቲ ኮይንና ተጸንቢርና፣ ከም ሰዓብቲ ጎይታ ኮይንና ናይ ተማሃራይ ልቢ ኣብ ቅድሜና ሒዝና፣ ቀቅድሚ ጎይታና ደይኮነስ ደድሕሪ ጎይታና ክንከይድ ከለና፣ ብዘይ ህውከት፣ ብዘይ ህውከት፣ ብርዝነት፣ ብህድኣት ክንነብር ይገብረና። እቲ ቃል እሙን እዩ። ካብ ርእስና ንላዕሊ ነቲ ቃል ኢና ንኣምኖ። እቲ ቃል ነዚ ዝበለ ጎይታ ህያው ስለ ዝኾነ፣ ኣብቲ ቃሉ ርዝነት መሊእና፣ እምበኣር ኣሕዋተይ፣ ኣምልኾ መሊእና፣ ርዝነት መሊእና፣ እንደገና ድማ ብዘይ ህውከት ሃዲእና ክንነብር ዝገብረና ምህልላ እዩ፣ ጸሎት እዩ፣ ልማኖ እዩ፣ ምስጋና እዩ። እግዚኣብሔር ይመስገን። ምህልላ ዘለዎ፣ ጸሎት ዘለዎ፣ ልማኖ ዘለዎ፣ ምስጋና ዘለዎ ዕጫ ክንወሃብ ኣነን ንስኻትኩምን ንድለ ኣለና ኣሕዋተይ። ኣብዚ እዋን እዚ ኸኣ ነዚ ከምዚ ዝኣመሰለ ምስቅልቅል ዝኾነ ሕቶታት ዘለዎ ኣብ ምጥቃዕናን ኣብ ምድካምናን ኣብ ምጽቃጥናን ዝጸቕጠና ዘበለ ዘተስእ ናይ ምህላላ መንፈስ፣ ናይ ምህለላ ኣዋጅ፣ ናይ ምህለላ መኣዲ ጎይታ እናኸፈተልና ይኸይድ ስለ ዘሎ። ከምዚ ዝብል ዓይነት ሓሳብ ዘለዎ ህይወት ይሰስነልና፣ ይብዝሓልና፣ ይስፋሓልና፣ ይድመቐልና። ብኸምዚ ዓይነት ዕጥቂ ድማ ተዓጢቕና ክንወጽእ የድልየና። ስለዚ ኣብዚ ዕጥቂ እዚ ኣቲና፣ ምስዚ ዕጥቂ እዚ ብዝግባእ ተሰሊፍና ምእንቲ ክንርከብ ድማ እግዚኣብሔር ነዚ ዕድመ እዚ ጽውዓና ስለ ዘሎ ንኣምላኽ ኣዚና ከነመስግኖ ይግባና እዩ። ምክንያቱ ኤርምያስ ኣብ ሳልሳይ ምዕራፍ ቁጽሪ 21 መንገዶም ስለ ዘባላሸዉ ንእግዚኣብሔር ኣምላኾም ስለ ዝረስዑ ድምጺ ኣብ ኩርባታት ተሰምዐ፣ ንሱ እውን ብኽያትን ምህልላን ደቂ እስራኤል እዩ ይብለና ኣሎ። መገዶም ስለ ዘባላሸዉ ንእግዚኣብሔር ኣምላኾም ስለ ዝረስዑ ድምጺ ኣብ ኩርባታት ተሰምዐ፣ ንሱ እውን ብኽያትን ምህልላን ደቂ እስራኤል እዩ። ስለዚ ኣብ ብኽያትን ኣብ ዋይዋይታን ኣብ ዝባንካ ንኣምላኽ ምሃብን ዘብጽሕ ጉዳይ ምንም የብልናን። ካብ ድኻምና፣ ካብ ስንፍናና፣ ካብ ዘይምዕባይና ግን ኣብኡ ዘውድቕ ኩነታት ካብ ገጠመና፣ ሕጂ ድማ ነቲ ዝጸቕጠና፣ ነቲ ዘድክመና፣ ነቲ ዘጥቅዓና፣ ንዕኡ ኣብ ልዕሊኡ ቦሎኽ ኢልና ምእንቲ ክንወጽእ መንፈስ ጸጋን ምህልላን ኣብ ልዕሌና ይእወጅ ኣሎ። ብሓደ ሓው፣ ብሓንቲ ሓፍቲ፣ ብመራሕቲ፣ ብጓሰይቲ፣ ብመገብቲ፣ ብኸምኡ ድማ ኣብ ቅድሚኦም ተስፋ ብዝርእዩ ሰባት እዚ ደሃይ እዚ ክመጸና ከሎ ሓንጎፋይ ኢልና ንውሰዶ። ነዚ ሓንጎፋይ ኢልና ንወስዶ ብመን መጸ እቲ መልእኽቲ ኣይኮነን፣ ናይ መን እዩ እቲ መልእኽቲ ኢልና ክንርኢ፣ በቲ መልእኽቲ እቲ ጌርና ሓሊፍና ድማ ነቲ ድበሃል ዘሎ ኩሉ ክንወስድ ክንወርስ የድልየና እዩ። ብኽያት ይኣክል፣ ጓሂ ይኣክል፣ ሕርቃን ይኣክል፣ ምንጽርጻር ይኣክል፣ እዚ ኩሉ ከምዚ ይኣክል እንዳበልና ከይድና፣ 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 ከይድና ግን ኣብ ሓደ ቦታ ንበጽሕ ኣለና። እግዚኣብሔር ይመስገን። እሱ ኸኣ ኣበይ እዩ እንድሕር ዳልና ኣብቲ ምህልላ ዝከዓወሉ ቦታ። ምህልላ ኣብ ዝከዓወሉ ቦታ ኣቲና ክንምህለል ከለና ድማ ነገራት ካብቲ ዝረኣናዮምን ንፈልጦምን ዝያዳ ሓይሊ ለቢሶም ቅልጣፈ መሊኦም ኣብ ፍጻሜ ዘእትዉና እዮም። ስለዚ ኣብ ቀዳማይ መጽሓፍ ነገስት ሻምናይ ምዕራፍ ቁጽሪ 54፣ ኮነ ኸኣ ሰለሙን ነዚ ናብ እግዚኣብሔር ክጽሊ ከሎ ጸሎት ምህልሉ እዚ ምስ ወደአ፣ ካብ ቅድሚ እቲ ብብርኩ ተንበርኪኹ ኣእዳዉ ንሰማይ ዘርጊሕሉ ዝነበረ መሰውኢ እግዚኣብሔር ተንስአ ይብለና። እታ ቤት መቕደስ ምስ ተሰርሐት፣ ኣብታ ቤት መቕደስ ድማ ምህልላን ጸሎትን ምስ ኣተወ፣ ሰለሙን ነዚ ናብ እግዚኣብሔር ጸልዩ፣ ናብ እግዚኣብሔር ከኣ ዝጽልዩ ኩሉ ጸሎትን ምህልላን ምስ ወደአ ይብለና ኣሎ። ጎይታ ይባረኽ። እዚ እውን ኣሕዋተይ ክውዳእ እዩ። ተወዲኡ ናብቲ ፍጻሜ ክንበጽሕ ክንሪኦ ኢና። ከምዚ ዝብለና ዘሎ ቀዳማይ ነገስት ሻምናይ ምዕራፍ ቁጽሪ 54 ድማ ካብቲ ቅድሚት ብርክና ተንበርኪኽናሉ፣ ንሰማይ ከኣ ኣእዳውና ዘርጊሕና፣ መስዋእትና ኣብ ቅድሚ ኣምላኽ ዘቕረብናሉ፣ ካብኡ ክንትንስእ ክገብረና እዩ እግዚኣብሔር። ስለ ዝገብረና፣ ነዚ ኣምላኽ እዚ ብዝያዳ፣ ብዝያዳ፣ ብዝያዳ በዘን ቅንያት እዚኣተን ብኹሉ ሸነኽ ህይወትና ክንመዝን፣ ብኹሉ ሸነኽ ነገራትና ክንመዝን፣ ብኹሉ ሸነኽና ድማ ኣብ ምህልላን ክንኣቱ፣ ተማህለልቲ ዝበዝሕሉ፣ ተማህለልቲ ዝጥጥዕሉ፣ ተማህለልቲ ናብ ደገ ምንቕቓሕ ዘብጽሕሉ ሕድሪ ንቕበል ኣሎና። ነዚ ዝተቐበልናዮ ድማ ከነጽንዖ ይግብኣና። ጎይታ ይባርኩም። ኣብዚኣ ክትኣኽለኒያ። ሰላም እግዚኣብሔር ይብዝሓልኩም።